ብልጹጽኢት ኤርትራዊ ተቐዳዳማይ ቢንያም ግርማ ይቕጽል ኣብ ሓደ መዓልቲ ናይ ክላሲክ ውድድር ብራስለስ ሳይክሊንግ ክላሲክ ንኖርዌጃዊ ተቐዳዳማይ ዮናስ ኣብርሃምሰን ተኸቲሉ ካልኣይ ተርታ ሒዞም። ኣብርሃምሰን ብመጥቃዕ ተወፂኡ ክዕወትን ከሎ ቢንያም ድማ ንዓባይ ጉጅለ ረቲዕዩ ካልኣይ ተርታ ሒዞም። ጀርመን ካብ እተእንግዶም ናይ ሓደ መዓልቲ ውድድራት ዝኾነ ብራስለስ ክላሲክ 218.4 ኪሎ ሜትር ሸፊኖም። ቱርካዊት ክለብ ፌነርባች ሎም ሰንበት ኣብ ቅድሚ 10 ሓደ ደገፍታን ስቴድየም ዝመልኡ ንፖርቹጋላዊ ኣሰልጣን ሆዜ ሞሪኖ ዘስፔሻል ዋን ዝብል ዝተጻሕፋ ማልያ ኣሰንያ ብወግዒ መዚዛቶን ኣላልያቶን። ኩዕሶ እግሪ ቱርኪ ኣብዛ ዝተወደአት ዓመተ ውድድር ንዓለም ዘገረመ ምህራም ዳኛ ደገፍቲ ናብ ፀወታ ኣትዮም ኣብ ልዕሊ ተፃወቲ ዘውረድዎ ጉድኣትን በቲ ኣብታ ሃገር ዘጋጠመ ከቢድ ምንቅጥቃጥ መሬት ሞት ጋናዊ ክርስትያን ኣሱ ሓዊሱ ኣብ ልዕሊ ሓንቲ ጋንታ ዝወረደ ሓደጋን ካልእን ከቢድ እዋን እናሕለፈ እዩ ሰጊርዎም። ፌነርባቸ ንሞሪኖ መዚዛ ዘላ ኣብ ናይ ካብ ፀወታ ንፌደሬሽን ሃገራ ንምቋም ኣንጻር ጋላት ሰራይ ናይ ትሕቲ 19 ዓመት ጋንታ ሰሊፋ 2 ጥራይ ተፃዊታ ዝወፃ ተወሲኽካ ንመንግስቲት ሃገር ክሳብ ዘተሓሳስበ እዩ ፀገማት ከጋጥሞ ተራእዮም። በንጻሩ ድማ ደረጃ ኣውሪዱ ዝፀንሐ ሃገራዊት ጋንታ ቱርኪ ናብ ዋንጫ ኤሮጳ 2024 ክትሓልፍ ንመጻረይ ግጥማት ብዘእምን ብቕዓት ወፂያቶም። ሎሚ ነቲ ኣብ ዓበይቲ ክለባት ዓለም ዝሰርሐን 2 ፅዋዕ ቻምፒዮንስ ሊግ ዝዓተረን ሆዜ ሞሪኖ ናብ ተርኪሽ ሊግ ምምጻእ ፌነርባቸ ሓድሽ ሓይሊ ብምፍጣር ንዕቤት ኩዕሶ እግርቲ ሃገር ዓብ ተራ ክፃወት ትፅቢት ኣፍቀርቲ ኩዕሶ እግርቲ ሃገር ኮይኑሎም። ወዲ 61 ዓመት ሞሪኖ ሎሚ ንግሆ ናብ ቱርክ ምስ ኣተወ ካብ መዕርፎ ነፈርቲ ትሒዝኡ ድሙቕ ናይ ምቕባል ስነስርዓት ተኻይድሎም። ድሒሩ ብመገዲ ማሕበራዊ መራኸቢታት እዛ ክለብ ናብ ደገፍቲ ኣብ ዘሕለፎ ፃውዒት መርሓባ ደገፍቲ ፌነርባቸ ኣብ ካዲኮይስ ስቴድዮም ይራኽበና ጉዕዞ ናብ ሓባር ንጀምር ዝብል ነይሮም። ከም ፃውዒቱ ድማ እቶም ካብ ሞሪኖ ልዑል ተስፋ ሕዲሮም ዘለዉ ደገፍቲ ግልብጥ ኢሎም ናብ ስቴድዮም ብምምፃእ ተቐበልዎም። ካብ ኢጣልያዊት ክለብ ሮማ ዝሓለፈ ወርሒ ጥሪ ካብ ዝስጎግ ብዘይስራሕ ዝፀንሐ ሞሪኖ ትማል ምሸት ንመዛዘመ ግጥም ቻምፒዮንስ ሊግ ኣብ መደበር ቲቪ ቲኤንቲ ስፖርት ድሕሪ ምትንታን እዩ ናብ ቱርኪ ኣምሪሖም። ፈሪሞ ዘሎ ኮንትራት ክሳብ 2026 ንክልተ ዓመት እዩ። ጉዕዞኦም ብሓባር መሚም ድማ ብሓደ ዓመት ንክውስኹ ተረዳዲኦም ኣለዉ። ካብ ቱርካውያን ተዓዘብቲ ነዚ ዓይነት ስነስርዓት ምቕባል ካብ ዝሃቦ ርእይቶ ኣብ ቱርኪ ሰንበት ድሕሪ ቀትሪ ሰብ ገዝኡን ምዝንጋዕን ገዲፉ ከምዚ ዓይነት ዝእከቦ ከም ሆዜ ሞሪኖ ዝመሰለ ምዝመፅእ ጥራ ኢሉ ሓደ። ካልኣይ ድማ ትስዕብ ዓመተ ውድድር ምስ ሞሪኖ ኣዛናይት ክትከውን እያ ሂወት ዘለዎ ሰብ ይበል። ሳልሳይ ከዓ እዚ መጀመርያ እዩ ብሕጂ ዝመፅእ ይረኣየካ ዝብሉ ይርከብዎም። ክለብ ፌነርባቸ ዝሓለፈ ዓመተ ውድድር ብኣሰልጣኒ እስማዒል ካርታል ተመሪሓ ሓንቲ ናይ ሊግ ፀወታ ጥራይ ተሳዒራ 99 ኣዋህሊላ እናሃለወት በታ 102 ዝኣክበት ጋላት ሰራይ ተበሊፃ ካልኣይ ተርታ ኣሒዛ። በዚ ሓዘቶ ደረጃ ድማ ኣብ መጻረይ ግጥም ቻምፒዮንስ ሊግ ብምስታፍ እንትዳ ሓሊፋ ተሳታፊ እቲ 36 ክለባት ዝካፈልኦን ብሓድሽ ፎርማ ዝፅወትን ናይ ዓመተ ውድድር 2024-25 ቻምፒዮንስ ሊግ ክትከውን እያ። ናይ ማንቸስተር ዩናይትድ መጻኢኡ ዘየነፀረ ዘሎ ፖርቹጋላዊ ሓለቓ ጋንታ ብሩኖ ፈርናንደዝ ብመገዲ ወኪሉ ምስ ጀርመናዊት ክለብ ባየር ሙኒክ ርክብ ምክያዱ ይግለጽ ኣሎ። ባርሴሎና እውን ንኩነታቱ ብቐረባ ምክትታል ትርከብ። ማንቸስተር ዩናይትድ ኣብ ታሪክ 34 ዓመታት ኣብ ፕሪምየር ሊግ ዝደኸመት ዓመት ኣብ ዝሓለፈትላ ፈርናንደዝ 10 ሽሮታት ምስ 8 ቀረባ ኣበርኪቶም። ካብ ወርሒ ለካቲታት ሒዙ መጻኢኡ ንጹር ከይገበረ ክጓዓዝ ዝፀንሐ እዚ ዝበለፀ ምፍራም ድሕሪ ዘበነሰር ኣሌክስ ፎርግሰን ተባሂሉ ዝፅዋዕ ካፋሊ ብመገዲ ኤፍኤ ካብ ኣብ ኤሮፓ ሊግ ዘሳትፍ ኮታ እንተሓዝ እውን ኣብቲ ዝዓበየ ውድድር ቻምፒዮንስ ሊግ ብስሩዕ ንምስታፍ ክለብ ክቕይር ከም ዝኽእል ክግለጽ ጸኒሒኦም። ካብ ዛዕብያ ማዕከናት ዜና ስፖርት ፖርቹጋል ዝኾነት ኦጆጎ ሎሚ ኣብ ዝሃበቶ ሓበሬታ ወኪል ብሩኖ ፈርናንደዝ ሚጎል ፒንሆ ምስታ ኣብ ጀርመን ናይ 11 ዓመታት ክብርታታ ዝተመንጠለትን ብቪንሰንት ካምፓኒ ተመሪሓ ንዕብላልነት ባየር ለቨርኩሰን ክትምክት ዓብ ምድላዋት ጽብያ ዘሎ ባየር ሙኒክ ቀዳማይ ርክብ ኣካይድሎ። ሓበሬታ እዛ ማዕከን ዜና ባርሴሎና እውን ንወኪሉ ንምዝራብ ድልውቲ ከም ዘላን ኣብዘን ዝመፀ መዓልታት ፈተነ ክተካይድ ትፅቢት ይግበረላን ይብል። ን4 ዓመት ፈረቓ ናብ ማንቸስተር ዩናይትድ ተፃዊቶብ ዘሎ ብሩኖ ፈርናንደዝ ብዘይካ ወናጩ ኤፍኤ ካብን ከረቦ ኣካብን ንዓበይቲ ዓወታት ኣይበቕዐን። በዚ ከኣነ ሓድሽ ሂወትን ዝያደ ዓወትን ድሕሪ ዋንጫ ኤውሮጳ ብመጻኢኡ ክሓስብ ከም ዝግደድን ውሳኒኡ ሽዑ ከም ዘፍልጥን ግልጽ ገይርዎ ብዝነበረ እዚ ዜና ተጨባጥ ምዝኸውን ናይ ምውፃእ ምርጫ ወሲዱ ከም ዘሎ የነጽር።
ወዲ 29 ዓመት በፅሒ ዘሎ ብሩኖ ፈርናንደዝ ሕጂ ኣብዛ ግዜ ዝፍርማ ሓዳስ ኮንትራት ኣብቲ ላዕለዋይ ፀወታ ኩዕሶ እግሪ ተባሂሉ ዝግለጽ ናይ መወዳእትኡ ከም እትኸውን ኣየማትእን። ዝሓለፈ ዓመት ካብ መድረኽ ፕሪምየር ሊግን ቶተንሃምን ንሃሪኬንን ኤሪክ ዳየርን ዘፈረመት ባየር ሙኒክ በዛ ክራማት ብርክዝ በሉ ተፃወቲ ካብዚ መድረኽ ናይ ምፍራም መደብ ሓንፂ ፃምህላዋ ምስታ ክለብ ተኣሳሲሩ ኣስማቶም ካብ ዝለዓል ተፃወቲ ምርዳእ ይከኣል። ፈረንሳዊ ኣጥቃዒ ክልያን ኢምባፔ ምስ ሪያል ማድሪድ ንምፅምባር ፌርምኡ ከም ዘንበረ 30 ሰነ ኣብ ፒኤስጂ ዘለዎ ኮንትራት ምሰብቅዕ ድማ ብወግዒ ኣባልታት ማሊ መበል 15 ፅዋ ቻምፒዮንስ ሊግ ዘለዓለት ሪያል ማድሪድ ከም ዝኸውን ተገሊጾም። ወዲ 25 ዓመት ምባፔ ብዘይካዚ መስርዕ ምስ ጋርዳ ሊጋ ሓደ ሓምለ ብወግዒ ምስተኸፍተ እዩ ምዛ እርግፀኛ ሓዳሽ ክለቡ ኮይና ዘላ ስጳኛዊት ክለብ ክፅምበር። ሪያል ማድሪድ ዝመፅእ ሰሙን ነዚ ብነፃ ዝውውር ናብ መሳርዓት ፅምብሮ ዘላ ተፃዋታይ ብወግዒ ኣባላ ምዃኖም ዝገለፀት ድሕሪ ዋንጫ ኤውሮጳ ምዝዛሙ ይኹን ናይ ሃገራዊት ጋንታ ፈረንሳ ንጥፈታት ኣብቲ ውድድር ኣብ ዝተወድኦ ድማ ናብ ሳንቲያጎ በርናቦ ከምቲ ልሙድ ከዋክብቲ ከተመፅእን ከላ ትገብሮ ፅምብል ከተካይደሉ እያ። እዚ ጥቃዓይ ምስታን 7 ዓመታት ክፃወተላ ዝፀንሐ ፈረንሳ ሳዊት ክለብ ብዘይተኸፍሎ ተረፍ 80 ሚሊዮን ዶላር ይዋጠጥ ከም ዘሎ ይግለጽ። ካብ ወርሒ ሚያዝያ ክሳብ ዚ ግዜ ክወስዶ ዝግብኦ መሃያን ምስተኣትሉ ዝነበረ መቕሽሽ መብፃዓን ኣታዊ ክገብሮ ዝግብኦ እያ ኮነኢላ ምኽፋል ኣብያቶ ኤን ዝብላ ማዕከናት ዜና። ፕረዚደንት ናስር አልኸላፊ ነዚ ንሓንቲ ዓመት ኮንትራት ክሕድስ ተሰማሚዖም ዝነበረ ጥቃዓይ ከምዝጠለመን ኮንትራት ከም ዘፍረሰን ገሊፅዎ ነይሮም። ብ2017 ካብ ሞናኮ ናብዛ ክለብ ዝተፀምበረ ኢምባፔ ብዘመዝግቦ 256 ሸወታት በዓል ክብሮ ሰና መዝጋቢ ብምዃኑ ይተፋንዮም። ወላድ ኣምስ ሪያል ማድሪድ ብነፃ ዝውውር ይፅምበር ይሃሉ እምበር ክሳብ 2029 ኣብዛ ክለብ ንዘፅምሖ ኮንትራት ብገዚፍ ገንዘብ ይክፍርሞም። ዓመታዊ 15 ሚሊዮን ኤሮ ማህያ ክወስድ እዩ። ኣብ 5 ዓመታት ዝዝርጋሕ መቕሽሽን መፈረምን ተረኣይነትን ድማ 150 ሚሊዮን ኤሮ ካብ ማህያ ወፃኢ ክፍሊት ኣለዎ። ወላ እኳ ጀርመናዊ ኣካፋሊ ቶኒ ክሮስ ብሃንደበትን ካብ ትፅቢት ወፃኢን ትማሊ ናይ መወዳእታ ፀወትኡን ሪያል ማድሪድ የካይድ። ወዲ 38 ዓመት ሉካ ሞድሪጅ ግን ንሓደ ዓመት ንምፅናሕ ሓድሽ ውዕል ናይ ምፍራም ስምምዓት የካይድ ኣሎ። ሪያል ማድሪድ ነታ ትማሊ ካብ ከተማ ለንደን ዝወሰደታ መበል 15 ፅዋ ቻምፒዮንስ ሊግ ሎም ሰንበት ኣብ ሰዓታት ድሕሪ ቀትሪ ኣብ ጎድናታት ከተማ ኣክፅም ብላ ኣማስያላ። ፕረዚደንት ፍሎረንቲኖ ፔረዝ መበል 15 ዋንጫ ምውሳዶም እንታይ ተሰሚዕዎ ምስተሓተ ዘሐጉስ ዓወት እዩ። ይኹን ግን ብዛዕባ መበል 16 ዋንጫ ምሕሳብ ድሮ ጀሚርና ኣለና ክብል መሊሶም። መበል 13 ተርታ ፕሪምየር ሊግ ሒዛ ዝወድአት ለንደናዊት ክለብ ፉልሃም ንእንግሊዛዊ ኣካፋሊ ኣርሰናል ኤሚል ስሚዝሮው ተቓጻጺ ከይበዝሐን ከሎ ብኣግኡ መስርሑ ክትፍጽም ምስ ኣርሰናል ርክባት ክጅምር ቀርብቲ ምህላዋ ቴሌግራፍ ገሊጻ። ኣብ ማእከል ሜዳ ኣርሰናል ቦታ ክረክብ ተጸጊሙ ዘሎ ስሚዝሮው በዛ ክራማት ክዕደጉ ብዝድለዩ ዘለዉ ተጻወቲ መሊሱ ካብ ፀወታ ከይርሕቕ ካብ ምዝጋእ ወፂኡ ሓድሽ ህይወት ክፍትንን ብቋሚ ክጻወትን ቀዳማይ ምርጩ ምዃኑ ይግለጽ እዩ። ፉልሃም ነቲ ዝሓለፈ ዓመት ናብ ባየር ሙኒክ ፋንያቶ ብመወዳእታ ደቃይቕ ምስላ ጣብዎ ዝተመልሳ ፖርቹጋላዊ ኣካፋል ፓሊንሃ ከስሮ ዘሎ ተኽእሎ ኣብ ቦትኡ ስለ ዝኾነ እያ ንስሚዝሮው ንሓይሊ ምክፋላ ክድርዕ ጠሚታቶም። ምስተሕቲ 21 ዓመት ሃገራዊት ጋንታ እንግሊዝ ብምዃን ዋንጫ ኤውሮጳ ዝዓተረ ስሚዝሮው ምስ ኤዲን ኪትያ ኣሮን ራምዝዳልን ካብቶም ንምጥርቓም ገንዘብ ተባሂሎም ብኣርሰናል ንዕዳጋ ክወርዱ ትፅቢት ዝግበረሎም ተፃወቲ እዮም። ኣብ 10 ግጥማት ተቐይሩ ብምእታዊ ኣብዛ ዓመት ዝተሰለፈ ስሚዝሮው ብቕዓቱ ናብ ምምላስ ተቓሪቡ ኣብ ዝበሃል ዝነበረ እቲ ልሙድ ዝኾነ ተርእኡ ከቢድ መሃርምቲ ስለ ዘጋጥሞ ኣርሰናል ኣብዚ ፍርያት ኣካዳሚኣ ዝኾነ ተፃወታይ ዝነበራ ትፅቢት ባይታ ክሃርም ተራእዮም። ስለዚኣ ምስቶም ነዛ ትመፅእ ሓዳስ ዓመት ኣገዳስነት ዘይብሎምን ንዓወት ዝደፍኡ ተፃወቲ ክቕየሩ ዝወሲናትሎም ዘላ ተፃወቲ ተሰሪዑና ተባህለ ተደጋጊሙ ዝግለጽ። ሻምናይ ተርታ ፕሪምየር ሊግ ሒዛ ዝወድአት ማንቸስተር ዩናይትድ ቀዳማይ መስመራን ምድልዳልን ንራስሙስ ሆይላንድ ምውድዳር ፈጢሩ ዝድግፎን ኣጥቃዒን ምዕዳግ ሓድን ተካይድ ኣብ ዘላቶ ወልቭስ 60 ሚሊዮን ፓውንድ ንእትትምኖ ብራዚላዊ ኣጥቃዓይ ማትያስ ኩንሃ ኣማዕድያቶ ከም ዘላ ተገሊጾም። ናይ ኩንሃ ምዘይሰልጣ ድማ ኣብ ቀዳማይ ዓመቱ ኣብ ዌስትሃም ብሉፅ ብቕዓት ንዘንፀባርቐ ጋናዊ ኣጥቃዓይ መሓመድ ቅዱስ ብካልኣይ ኣማራፂ ጠሚታቶ ምህላዋ ጋዜጣ ሚረር ገሊጻ። ንትሽዓተ ዓመታት ኣብ ማንቸስተር ዩናይትድ ዝተጓዕዘ ፈረንሳዊ ኣጥቃዓይ ኣንቶኒ ማርሻል ካብዛ ክለብ ተፋንዩ
ገዲፎን ዘሎ ሓጓፍ ክትዓብስ ግድነት ዘሎ ዩናይትድ ቅድሚ ሕጂ ክትክተሎ ካብ ዝፀንሐ ዝተጋነነ ወፃኢታት ተኣልያ ብቅርጡ ባጀት ንምዕዳግ ከይተሃወ ክትሪኦ መስርሕ እዮም። መጻኢ ወዲ 26 ዓመት እንግሊዛዊ ጥቃዕያ ማርኮስ ራሽፎርድ እውን ንጹር ኣብ ዘየለዎ ማዕረቲ ኣብ ዳሕርዋይ መስመራ ክትገብሮ ተሓቲታ ዘላ ገዚፍ ምትዕርራይ እቲ ሸወታታ ምምዝጋብ ፈጺሙ ደኺሙ ነዚ ዓመት ዝወደአ ቀዳማይ መስመራ እውን ዓብዪ ጽገና ይክደሊ። ኤሪክ ተንሃግ ስርሑ ዓቂቡ ኣብ ዛጋንታ ምዝቕጽል መጻእቲ ትማሊ ኣመዛዘሚ ግጥም ቻምፒዮንስ ሊግ ተሰሊፉ ዘምሴ ጀደን ሳንቾ እንታይ ከም ዝኸውን ንጹር ኣይኮነን። በዚ ኸኣ ብዙሕ ሕቶታት ኮማሚሩ ዘሎ መስመር እዩ። ናይ ማሶን ግሪንውድ ናይ ጌታ ፍልቑሑ ወዲኡ ዘሎ ተጻዋታያ እውን ከይረሳዕካ ወላ እኳ ተደራረብቲ ማህረምቲ ነዚ ዓመተ ውድድር ከምቲ ዝድለ ከይፃወታን ተዓገቶ ወዲ 25 ዓመት ማትያስ ኩንሃግን 12 ሸወታት ፕሪምየር ሊግ ዝርከቦ 14 ጎላት ይመዝጊቦም 8 ቀረቡን ኣበርኪቶም። ሓደ ካብቲ ወልቭስ ኣብ ኤውሮጳ ዘሳትፋ ደረጃ ንምሓዝ ተጸጊዓና ተባህለት ኣብ ምውዳእ ዓመት ውፅኢት ኣብዋ ናብ መበል 14 ተርታ ወሪዳ ዝወዳኣትሉ ምኽንያት ማህረምቲ ማትያስ ኩንሃ ፔድሮ ኔቶን ህዋንግ ሄቻን ኣብ ሓደ እዋን ስለ ዘጋጠማ እዩ። ብፍላይ ከዓ ኩንሃን ኔቶን ንዝበዝሐ ፀወታታ መወዳእታ ክልተ ዋርሒ ስለ ዝተኸስሮም ዝሓለፈ ዓመት ያ ወልቭስ 44 ሚልዮን ፓውንድ ውፅያ ካብ ስጳኛዊት ክለብ ኣትለቲኮ ማድሪድ ዓዲጋቶ በዛ ክራማት ክሸጦ ምስ እትግደድ ድማ 60 ሚልዮን ፓውንድ ክትሓተሉ ትፅቢት ይግበር። ሰሙናዊ 60,000 ፓውንድ ጥራይ ክፍሊት ዝረክብ ኩንሃ ፃውዒት ከም ማንቸስተር ዩናይትድ ዝመሰላ ክለባት ንክፍሊቱ ብውሕዱ ብሰለስተ ዕፅፊ ስለ ዘዕብዮ ዓይኑ ዘይሓስየሉ እዩ። ንምክትታልኩም ኣመስጊና ንፍለብ ቀጻሊ ረኽበና ሰሰና እዩ።